زي بإيري باور زفلت توقع خوينو نمحيال إرتراويان زي عالمة بولنتاويان زي دالون زي كايد ناي فلتاتن تمكرون معديو كمتو خوننا إرترا خم نفلتو بحدا وغن أب وشتن واتان زركبو مهرانن سبمويان تونن هاجريا بزحات وفيات نهزبهم كعجزو دلوات زخونو زيغاتات هنا لوا بتغال وغن ترينا دما زبزح قفالات حبرتسبنا نزعقور سباوي حبتي هاجرنا خدكملون حاجة زدليون هزبي كبور ناي متحققازن مدقافن بحالي زلنا هزبون هنا نزي أبقمت بمئتاو زي تبقسو ناي إيري باور بتزالو تكنولوجي بمتقام بستخالة متن حد إيرتران متحققازن مدنفع تباهيلو بولنتانياتات إيرتراويان زي تجمرة مدبيو كم تعزبكم أبز حلفتي أتكرو أب وانا وملقتي قدياتن زي تكرو خوينو يتفعل عليون عوتن معرين زخونو ناي منبرح هيوت زي حقوزو أستمهورتات وند تقال لي لازم لو معاتي كم قد سألتا نايز مدب قريبني هذا مدب زته بزعبا قبراوي أقواباتن تنتانن مصنعة علاقة ويدما ماركت أناليسيس زبل خوينو بدكتور آرون مباي كوربلنا عديمنا لنا سلازي حتر زبالة كم توخوننا دكتور آرون مباي لو معالتي أدمنا غريب كابزي حبيركا مسانا خط ذات سلازف كادكا بسم تعزبتي إيري باور كمسجنا كافتو دكتور آرون مباي تمرتو أب إيرتران أب دجنز تلاقة خوينو بناي محدار نقدن مشتان مهورن كيلانيو أبز حجة وان مسحنتي عالم الغاوي تكال كم لعلواي ماركتين مانجر كوين السرح زلوي نزيادة متون حبريتان جن أنا بدكتور آرون تي مدرخ خبلة دكتور آرون أنا بقيت مدرخ سناي مكتسال دماني. راي جاك يا غني لي ناي بحكي زي إيري باور تقبر زلو مدلاوات بجزئو مواتنياتات እንዳምጻኹም ትገብሮ ዘለኹም ነገራት ኣዝዩ ዝምስገንን ክተባባዕ ደሎን ነገራት እዩ ስለዚ እቲ ዕድመ ምስ ቀረበለይ ብዳርጋ ዓይነይ ከማን ኣይሓሰኹን ምክንያቱ ኩሉ ሰብ ደድኽእሎ ደበለ ደድፈልጦ ደበለ እንድሕር ክትካፈል ጀሚርካ ጥርሒኻ ብሓደ ክትዓቢ ትኽእል ብሓደ ናብ ድብፃሕ ክትበፅሕ ትኽእል ስለዚ ስለዝተገብረለይ ዕድመ የመስግን نتعذبتكم دما قاعد حن مصاخم يبل سلازي تي ادالي دلو خانه بزعبا ماركت اناليسيس يو ግን ሓፈሻዊ ብዝኾነ ኣገባባት ወይ ከዓ መንገዲና ክነቕርቦ ብዙ ሓድሽ ነገራት ኣሎ ኣይብልን እንድሕር ኣሎ ከዓ ብሓባር ኮይና እንዳተዘተና እንዳመላእና ክንከይዲና ማለት እዩ ጊዜ ንዘይ ምውሳድ ናብቲ ኣዳልየ ዘለኹ ፓወርፖይንት ፕሬዘንቴሽን ክንኣትሞ ቀስ በቀስ ከዓ እቲ ዘተና ክንቅፅል ማለት እዩ يغني جاك presentation صحادي خاخ سايك تقبرو ولا شير قبراتي كهوست غيرا كاس لزلهم راي اوكي جميل نادو مرحبا great okay. yeah, looks great حجي كمتي اب مأتوي جاك وند غلصو ابتي ناي زوم انفيتيشن ون تصحف زلو نلومي كم مزاتي ويكا كم مزاراربي زعبا حيزي زقربكو ماركت اناليسيس فيديو انتاي مالتيو ماركت اناليسيس كنبل كلاناسي انتاي مالتيو كدمن ابت ماركت اناليسيس انتاي مالتيو مبال عداغا انتاي مالتيو
حجة ماركت ويكا أداغا أبز جيزي قدم دادو كوان دا بويكستو إلا نخيد نيرنا أبز جيزي خا أمازون دبال كمان على سلازي أداغا خني بتكلنا قدنات بتوبن معطو زلو منادق دلو ناي معدقن ناي مشتن بوتا راح دي كونسي اونلاين ويكا سايبر نبلو قصايون علنا سلازي كلاتنا ابز جيزي نريو زلنا نغراتيو سلازي تي فيزيكال ويكا سايبر كون خل كم بوتا خنوستون خلينا بوتا خوينو جن فولي بوتا إخا مخنياتو عدكتن شيئتن دراخوبلو بوتا ويكا مسرحيو كنبلون نخلينا ماركت سي بوتا طرح إلنا نقدفونا ينخلين مسرحيون مخنياتو ناين كان نهابان ترانساكشن سلازولو بخومو كنردو نخيل مالتي جبت عداقة دمتس نقرات انتايو أقحت على أقلقلوتات على حبريت على مس أقحت كنا بالكلنا حجنا أبنات تعرف كون خيل سرناي كون خيل طاولة كون خيل بيترو كون خيل راس كون خيل تفعل عليه تجودس نقوله مالتي سيرفيسز كا أقلقلوتات نحكمنا أقلقلوت كون خيل ناي زين أقلقلوت كون خيل ناي توريزم أقلقلوت كون خيل ناي بيت مكبي أقلقلوت كون خيل ناي ماساج أقلقلوت كون خيل تفعل عليه جد سيرفيسز تي انفورميشن زون بعلو حدا عداقا زلو نقريو نقبرو زلنا حجنا أبنت أب فيسبوك ديو أب واتساب ديو أب جوجل ديو كله زي نحبريت عداقا مالتي زخا توساخي ناي جنزب عداقاونا لنا أبانكتات زكايد عداقا مالتنا يزي ويكا كارنسي ماركت نبلو مالتي حجز بمولو تقرنيفو دحز بستفعل عليه من قدتاتو نريو نقرات زي عداقا إلنا خد تصوعو نخيلينا حجي تي عداقا بزح نقرات سلازولو مشات ملوات بزح نقرات سلازولو تي تحبريتا خا بقومتن بزحيو مالتي جيت تعينت حبريتا يدليكا أبعداقا كتساتف ندحر كوينكا ويكا أب حدا عداقا آتيخا كتو جنزبكا وفيركا كتسرح ويكا كم شماتاي كمان وي كم بب درجو تزد لنا عينت حبريتاتات ويكا حبريتا يفعل مالتي حجينا أبنت أبزي ناي نقدي هواهو زلو عداقا إلنا ندحر بروفيشنال ويكا أب مشاتن أب ملواتن أب معداقن أب مفراين وزته زخيد عداقا ندحر كوينو بزعباتي إندستري نابنت حجي إندستري خنبر كالنا سي ناي حتى زفر إندستري خون خيل ما كاين دفر إندستري خون خيل بيت ناي سوبر ماركت تشين ويكا ناي سوبر ماركتات إندستري خون خيل عداقو خنبر كالنا ويكا شماتاي زي كونسيومر كنبل كلنا حجي شماتاي مالتنا ايو كاستمر كا عميل مالتنا ايو بزعبا عماويلنا انتاي كنفلت علنا شماتاي ابز جيزي زي انتاي خشم بتدلدلو تي انفت ناي شمتانا بي قد خيدالو انت عينت فاشن متصالو انتاي باهبلو وزته توسختي تي توم ورا درتي مسانا ابتي عداقا والا كم قالسي والا عين رأيو جن قالسي كومبيتيترز الله ويكا توارا درتي لكع كماخا ويكا كم تي حكم حادة كال نابتي عداقا وريدوم كشوتون كلوغوتون ديليو خالو نساتهم كا بواقوهم ديوم بقعات ناي فرياتهم ديوم بزاف على لي من قدتات مسانا زوالا دورو سلازولو نعاتهم كا بزعبهم كا حبريتا خهلونا الله كاو دقيق نابز بلا نقرات نكيد كلنا انت عينت حبريتا اينا ندلدلنا بزعبا واقاتات ديو بزعبا بقعات ديو بزعبا قرب ديو بزعبا تقلب ديو وزته
داقف حس لزخيد جيتي تانالايز ወይ ከዓ ትንትኖሲ ብዛዕባ ዝተፈላለዩ ነገራት ክኸውን ይኽእል እዩ ማለት እዩ ሕጂ እቲ ክስታይ እቲ ቀንዲ ዕላማ ናይ ሓደ ናይ ዕዳጋ ተንታነ ወይ ከዓ ናይ ዕዳጋ ተንታኒ እቲ ቀንዲ ዕላማ ደሎ ሓበሬታ ምእካብ መጀመርታ ሓበሬታ ክእከብ ኣለዎ ዳሕራይ ኦርጋናይዝድ ክኸውን ኣለዎ ብድሕሪኡ ደድልን ደየድልን ሓበሬታ እንዳውፃኻ ክትከይድ ክትክእል ኣለካ ብድሕሪኡ ኣናላይዝ ወይ ከዓ ምትንታን ትጅምር ትተንተንካዮ ኩሉ ዓይነት ሓበሬታታት ከዓ ዳሕራይ ሰብ ክርድኦ ብዝኽእል መንገዲ ኮሙኒኬት ወይ ከዓ ነቲ ሓበሬታሲ ጥርኑፍን ሰብ ክርድኦ ብዝኽእልን ትርጉም ብዝህብ መንገድን ናብ ተጠቃማይ ምውራዱ ማለት እዩ እዚ ከዓ ነቲ ክንበፅሖ ንደል ዘለና ተፈላለየ ዕላማታት ከም ሸማታይ ክትከውን ትኽእል ከም ዓዳጋይ ክትከውን ትኽእል ከም ኣፍራያይ ክትከውን ትኽእል ከም ተጠቃማይ እውን ክትከውን ትኽእል ስለዚ ተፈላለየ ዕላማታት ስለ ዘለና ቶም ተፈላለዩ ባእታታት ተፈላለየ ዕላማታት ስለ ዘለዎ ነቲ ሓበሬታ ብጥርኑፍ መንገዲ ብዝርድኦም መንገዲ ብዘድሊ መንገዲ ንኽጥቀሙሉ ሕጂ እቲ ሓበሬታ ዝእክብ በዓልና ክንከውን ንኽእል ኢና እቲ ሓበሬታ እውን ክንገዝኦ ንኽእል ኢና ንመን ንዓና ኢልና ንእክቦ ሓበሬታታት ክኸውን ንኽእል ንትካልና ኢልና ንእክቦ ሓበሬታ ክኸውን ንኽእል ስለዚ እቲ ኣገዳሲ ነገር ምእካብ ምጥርናፍ ምምማይ ኣናላይዝ ወይ ከዓ ምትንታን ኣብ መወዳእታ ከዓ ኮሙኒኬት ምግባር እዚአን እንተን ናይ ማርኬት ኣናሊሲስ ስራሕ ጂ ናብቲ ክስታይ ክንከይድ ከለና ናብቲ ዝቕፅል ክንከይድ ከለና ጅቲ ከምኡ እንድሕር ኮይኑ ብዙሕ ዓይነት ሓበሬታታት እቲ ናይ ዕዳጋ ሓበሬታ ክንብል ከለናስ ብዙሕ ዓይነቱን ስፍሓቱን ዕምቆቱን እንዳበዝሐ ስለ ዝኸይድ ንኩሉ ዓይነታት ብሓደ መንገዲ ክንሪኦ ንኽእል ዶ ኣይንኽእልን ኢና ንምንታይ ምክንያቱ እቲ ኣገዳሲ ነገራት ሕጂ ዝመፅእ እንታይ ኣበየናይ ዓይነት ቢዝነስ ኣለና ኣብ ምፍራይ ዲና ደለና ኣብ ምስራሕ ዲና ደለና ኣብ ፊኒሽን ወይ ከዓ ምውዳእ ወዲእካ ትሸጦ ዓይነት ኣቑሑት ክኸውን ይኽእል ኣብ ምዕዳን ክኸውን ይኽእል ወይ ከዓ ኣብ ሰርቪስ ሴክተር ዲና ደለና ሄልዝ ናይ ምስ ጥዕና ተተሓሓዘ ክኸውን ይኽእል ምስ ቤት ምግቢ ክኸውን ይኽእል ምስ ፋይናንስያዊ ትካላት ወይ ከዓ ፋይናንስያዊ ስራሓት ክኸውን ይኽእል ምስ ህንፃ ክኸውን ይኽእል ምስ ቴክኖሎጂ ክኸውን ይኽእል እጂ ተፈላለዩ ሴክተራት ወይ ከዓ ተፈላለዩ ትካላት ወይ ተፈላለዩ ኢንዳስትሪታት ብተፈላለየ ዓይነት ሓበሬታታት ከም ዘድልዮም ክንርዳእ የድሊ ካልእ ከዓ እንታይ ዓይነት ኣናሊሲስ ሕጂ ኣብቲ ማርኬት መሪሕ ተራ ክህልወና ዲና እንደሊ ማርኬት ሊደር ማለት እዩ ወይ ከዓ ተወዳዳራይ ካልኣይ ደረጃ መበል ካልኣይ ኮይንካ ኣብቲ ዕዳጋሲ ግን ቀዳማይ ንኽትከውን ከዓ ትፅዕር ከምኡ ዓይነት ድዩ ትዕላማኻ ወይ ከዓ ሰዓባይ ጥራሕ ንኣብነት ሓደ ዓብ ትካል ሎሚ ናይቲ ዝሸጦ ኣቕሓ ወይ ኣገልግሎት $50 ወይ ከዓ 50 ዩሮ እዩ እንድሕር ኢሉ በቃ እሱ ኸማን ከምኡ ገይሩ ኣሎ ኣነ እውን ከምኡ ክገብሮ እየ ሕጂ እዚ ማርኬት ፎሎወር ማለት ናይ ወይ ከዓ ማርኬት ኒች ንፍሉይ ዓይነት ንኣብነት ንዓበይቲ ጥራሕ ዘገልግል እንዳ ማሳጅ እንድሕር ኮይኑ ሕጂ ናት ርእሱ ዝኸኣለ ማርኬት ኣናሊሲስ እዩ ዘድልዮ ሕጂ እቲ ማርኬት ሊደር ማርኬት ቻሌንጀር ማርኬት ፎሎወር ማርኬት ኒቸር ክንብል ከለና ሕጂ እዚኦም ዝተፈላለዩ ዓይነት ዕላማታት ዘለዎም ትካላት ወይ ውልቀ ሰባት ወይ ከዓ ባእታታት ወይ ናይ ማርኬት ተዋሳእቲ ናይ ዕዳጋ ተዋሳእቲ ስለ ዝኾኑ ደድልዮም ዓይነት ሓበሬታታት ከዓ ብኡ መጠን ይፈላለ ማለት እዩ
جن عبنت تي ماركت ليدر ندحر كوينوسي نت عداقاس بقى أنا يزمرحون دا خستو تباهيلو دصوع دكانات نيرون عبنت عبسمرا حجي نساتهم ويكا دا خستو زفريو أقحى كتب الكلا حاجي فلوت مالتي ز ماركت ليدر حجي زيهم بزعبا تي عداقا كابها كساب ام كفولتو دلو مخنياتو أنا يتوادرايم تعداقا نبي قدس خيدالو تشماتي نبي قدس خيدالو كابيناي بوتا متسالو نترى نقرات كل خفولتو أقداس النت علو مالتي تو ماركت فولورز ندحر كوينو بو متن أزيو صفحات عمقوة دلو حبريتا كابايد اليوم نخون قن دعوم زقدسوم نقرات كا يؤكبو مالتنا بدحريو نمنتاي خاتي مصنعتي ወይ ከአቲ ትንታነሲ ንምንታይ ኻ ትደልዮ ደለኻ ናብ ሓድሽ ዕዳጋ ንክትኣቱ ድዩ ንኣብነት እዚ ፊዚቢሊቲ ስታዲ ወይ ከዓ ንኣብነት ቤት ምግቢ ክትከፍት እንድሕር ኮንካ መጀመርታ ግዜ ትኸፍቶ እንድሕር ኣለኻ ኮንካ ናብቲ ማርኬት ወይ ከዓ ናብቲ ዕዳጋ ሓድሽ እንድሕር ኮንካ ደድሌካ ዓይነት ኣናሊሲስ ቁርብ ስፍሕ ክብል ክእል ማለት እዩ እንድሕር ኦሬዲ ቤት ምግቢ ነራትካ ግን ካልአይቲ ቤት ምግቢ ሳልሰይቲ ቤት ምግቢ ክትውስኽ እዚ ማርኬት ኤክስፓንሽን ማለት ናይ ወይ ከዓ ጫማ ጥራሕ ተፍሪ እንድሕር ነርካ ሕጂ ከዓ ናይ ደቂ ተባዕትዮ ጫማ ጥራሕ እንድሕር ተፍሪ ነርካ ናብ ናይ ደቂ ኣንስትዮ ጫማ ምፍራይ ከዓ ክትኣቱ እንድሕር ደሊኻ እዚ ማርኬት ኤክስፓንሽን ንብሎ ማለት እዩ ሕጂ ኣብ መንጎ ክልቲኡ ዘሎ ፍልሊ እቲ ዓይነት ሓበሬታታት ንእክቦውን ብኡ መጠን ዕምቆቱን ስፍሓቱን ይፈላለ ማለት እዩ ሳልሳይ እንታይ ዓይነት ኣቕሓ ወይ እንታይ ዓይነት ኣገልግሎት ኢኻ ክትብ ትደልደለኻ ንኣብነት ኮሞዲቲ ክንብል ከለና ሕጂ እዚ ምስ ቁጠባዊ ምስ ቁጠባሲ ክብን ለጠቕን ይብል ማለት እዩ እቲ ጠለብን ቀረብን ናይቲ ዓይነት ኣቕሑ ምስ ቁጠባዊ ኩነታት ተዛሚዱ ክብን ለጠቕን ድብል ንኣብነት ቡን ክኸውን ክእል ሻሂ ቆፅሊ ሻሂ ክኸውን ክእል ሓፂን ክኸውን ክእል ክዳውንቲ ክኸውን ክእል ማካይን ክኾና ክእላ ቤት ምግቢ ክኸውን ክእል እዚ ሕጂ ኮሞዲቲ ንብሎ ወይ ከዓ እቲ ሳይክሊካል ፕሮዳክትስ ንብሎ ዘለና ማለት እዩ ሕጂ እቲ ዘድሊ ትዕዳጋ ኣዝዩ ሰፊሕ ስለ ዝኾነ ኩሉ ብዙሕ ነገራት ብዙሓት ሰባትን ብዙሓት ትካላትን ብዙሓት ዓይነት ድሌታት ዘለዎም ኣካላትን ዝሳተፍዎ ስለ ዝኾነ እስኻ ኣበየናይ ዓይነት ዕዳጋ ክትኣቱ ትደለኻ እንታይ ዓይነት ኣቕሓ ክትፍርድ ትደልደለኻ እንታይ ዓይነት ኣቕሓ ክትከፋፍል ትደልደለኻ ኣበየናይ ደረጃ ኣለኻ ኩሉ ነገራት ኣብ ግምት እቲኻ እቲ ማርኬት ኣናሊሲስ ንዓኻ ብዝሰማማዕ ወይ ከዓ ነቲ ዘለኻዮ ዓይነት ትካል ብዝሰማማዕ ደረጃ ጌርካ ትኸዶ ማለት እዩ ስለዚ እቲ ማርኬት ኣናሊሲስ ክንብል ከለና ሕጂ ከምዚ ሓንቲ ቆቢዕ ንኩሉ ሰብ ዝዋን ሳይዝ በቃ ንኩሉ ሰብ ሓደ ዓይነት ክሳይ ብልክዑ ክትብሎ ኣይከኣልን እዩ ስለዚ ዋን ሳይዝ ፊትስ ኦል ዝበሃል ነገር የለን ከከምቲ ደለናዮ ደረጃን ከከምቲ ደለናዮ ዓይነት ንግዳዊ ትካልን ወይ ከዓ ንግዳዊ ንጥፈታትን ይውስን ማለት እዩ ሕጂ ከምኡ እንድሕር ኮይኑ ብዙሕ ነገራት እዩ ኣናላይዝ ክግበር ወይ ከዓ ክትንተን ደለዎ ማለት እዩ ከምኡ እንድሕር ኮይኑ እንታይ ክንገብር ንኽእል ሓደ እቲ ፅቡቕ ነገሩ ነቲ ንሓስቦ ዘለና ሓበሬታ ኣብ ምርካብን ነቲ ሓበሬታ ከዓ ኣኪብና ኣፅሪና ንዓና ብዝሰማማዕ መንገዲ ክንጥቀመሉ ዘኽእሉና መሳርሒታት ወይ ከዓ ሓሳብና ንክንጥርንፍ እቲ ደኣከብናዮ ሓበሬታታት እውን ብጠቃምን ጥቕሚ ብዝህብን ብጭቡጥ ብዝኾነ መንገድን ንክንጥቀመሉ ደኽእሉና ብዝተፈላለዩ ዓይነት ሜላታት ኣለዉ ንኣብነት ሕጂ ሳቶም ቀስ ብቐስ ሕጂ ቀስ እንዳበልና በብሓደ ክንሪኦም ኢና
እዚ ሕጂ ኣብዚ ኣዳልየ ደለኹ ናይ መወዳእታ ወይ ከዓ እዚኦም ጥራሕ እዮም እቶም ክንጥቀመሎም ንኽእል ሜላታት ወይ ከዓ ሞዴላት እዚኦም ጥራሕ እዮም ንምባል ዘይኮነ ግን ኣፈናዊ ወይ ከዓ መባእታዊ ብዝኾነ መንገዲ ሓሳባትናን እቲ ንደልዮ ዓይነት ትንታነን ንምቕራብ ወይ ከዓ ንምእካብ ዘኽእሉ እዮም ኢለ ሓሲበ ዘቕርቦም ደለኹ እዩ ኩሉ ነገር እሱ ጥራሕ እዩ ማለት ኣይኮነን ሓራይ ሕጂ በብሓደ ክሳይ ክንገብር ኢና መጀመርታ እቲ መጀመርታ ክንሓስቦ ዘለና ካብ ሓፈሻዊ ናብ ንእሽተይ ካብ ዓብስ ናብ ንእሽተይ ክንከይድ ክንፍትን ኣለና ንኣብነት ሕጂ ኣብዚ ንሪኦ ዘለና እዚ እቲ ማክሮ ኢንቫይሮንመንት ወይ ከዓ እቲ ደዓበየ ክፋል እዚ ብሓፂሩ ሲ እቲ ኩሉ ነገራት ድሓቁፍ ማለት ናይ እዚ ማክሮ ኢንቫይሮንመንት ንኣብነት ናይ እቲ ንግዲ ዝካየደሉ ወይ ከዓ እቲ ሃገር ክኸውን ይኽእል እቲ ሕጋዊ መስራሓት ክኸውን ይኽእል እቲ ፖለቲካዊ ሃዋህው ክኸውን ይኽእል እቲ ቴክኖሎጂ ክኸውን ይኽእል ተፈላለየ ነገራት ኣለና ኣብዚ ማክሮ ኢንቫይሮንመንት ብድሕሪኡ ናብታ ተድልየና ወይ ከዓ ናብታ ክንከዳ ንደል ዘለና ኢንዳስትሪ ወይ ከዓ ሴክተር ወይ ከዓ ትካል እንታይ ዓይነት ኣበየናይ ዓይነት ኢንዳስትሪ ንኣብነት ኣብ ምፍራይ ዲና ክንኣቱ እንታይ ዓይነት ምፍራይ ማኒፋክቸሪንግ ጫማ ዲና ክነፍር እንደል ዘለና ወይ ከዓ ክዳን ዲና ክነፍር እንደል ዘለና ወይ እኽሊ ዲና ክነከፋፍል እንደል ዘለና ወይ ኣብ ጋስትሮኖሚ ወይ ከዓ ኣብ ናይ ሬስቶራንት ሴክተር ዲና ክንኣቱ እንደል ዘለና ሕጂ እቲ ኢንዳስትሪ ማለት ናይ ዳሕራይ ናብቶም ተወዳደርቲ ንኣብነት ሓደ ቤት ምግቢ እቶም ቀንዲ ተወዳደርቱ እቶም ኩሎም እቶም ኣብ ጥቕኡ ዘለዉ ቤት ምግብታት ተወዳደርቲ እዮም ማለት እዩ ብተወሳኺ እውን በዓል ማክዶናልድ ኣለዉ ወይ ከዓ እቶም ሳብስቲትዩትስ ወይ ከዓ መተካእታ ክንብሎም ንኽእል ነገራት ኣለዉ ማለት እዩ ብድሕሪኡ ናብ ትካልና ንኣቱ ናብ ትካልና ናብ ትካልና ክንኣቱ ከለና ከዓ እንታይ ዓይነት ትካል ኢና እንታይ ብርትዕ ኣለና እንታይ ድኻም ኣለና ዳበልና ንኸይድ ማለት እዩ ሕጂ ካብ ዝዓበየ ናብታ ዝደቐቐት ናብ ነብስና ንምለስ ኣለና ማለት እዩ ሕጂ በብሓደ ክንሪአና እቲ ማክሮ ኢንቫይሮንመንት እንታይ ማለትና እዩ እቶም ኮምፒተርስ እንታይ ማለትና እዩ እቲ ኦርጋናይዜሽን ናትና እንታይ ማለት እዩ በብሓደ ክንሪኦ ንኽእል ኢና ማለት እዩ ሕጂ እቲ ማክሮ ኢንቫይሮንመንት ክንብል ከለና እቲ ሓፈሻዊ ቁጠባዊ ፖለቲካዊ ማሕበራዊ ቴክኖሎጂካል ወይ ከዓ እቲ ናይ ቴክኖሎጂ ብሙሉኡ ነገራት ዝሓቁፍ ማለት ናይ ሕጂ ድኾነ ዓይነት ንግዲ ክተካይድ እንድሕር ኮንካ እቲ ፖለቲካዊ ሃዋህውን ወሳኒ ንግዲ ደፍቅድ ዓይነት ፖለቲካዊ ሃዋህው ዲ ደሎ ኣብ ዲሞክራስን ኣብ ዘይ ዲሞክራስን ዘሎ ናይ ንግዲ ንጥፈታት ይፈላለዩ ኢንቨስትመንት ንክትገብር ወይ ከዓ ክተውፍር እንታይ ዓይነት ምትብባዓት ይገብር ቤት መንግስቲ እቲ ሰላምን ምርግጋእን ኣሎ ድዩ እዚ ኩሉ ነገራት ኣብቲ ፖለቲካል ወይ ከዓ ኣብቲ ፖለቲካዊ ሸነኽ ናይቲ ዓብዪ ናይ ንግዲ ኣካባቢ ወይ ከዓ ማክሮ ኢንቫይሮንመንት ክንእትዎ ንኽእል ብድሕሪኡ እቲ እስከ ናብዚ ክንኣቱ ኢና ሞ በብሓደ መታ ክሳይ ክንገብሮ እጂ ተን እቲ ፖለቲካል ክንብል ከለና እቲ ናይ ታክስ ፖሊሲ ክኸውን ይኽእል እቲ ናይ ወፃኢ ንግዲ መስራሓት ክኸውን ይኽእል ብዙሕ ነገራት ክነምፅእ ንኽእል ኢና እቲ ቁጠባዊ ክንብል ከለና ቁጠባዊ ሃዋህው ወይ ከዓ ቁጠባዊ ኩነታት ክንብል ከለና እቲ ቢዝነስ ሳይክል እቲ ቢዝነስ ሳይክል ክንብል ከለና ሕጂ ሪሰሽን ዲ ደሎ ወይ ከዓ ቁጠባዊ ውድቀት ደሎ ወይ ከዓ ቁጠባዊ ዕቤት ዲ ደሎ ወይ ከዓ ኣይ ዕቤት ኣይ ውድቀት ዳርጋ ስታግኔት ወይ ከዓ ጠጠው ዝበለ ዓይነት ድዩ
تي interest rate ወይ ولد متن ولد كنديو inflation ወይ كازقبابه كما يمثل زبمولو تي disposable income كنبل كلنا حجي تسبسي اب كل نغراتو مس شافينو سي كندي كحشش خل ወይ كندي ترف አለዎ كندي ገንዘብ አለዎ ኣብ ተፈላለዩ ነገራት ከውዕሎ ዝኽእል ማለት ናይ ብድሕሪኡ እቲ ቴክኖሎጂ እንታይ ዓይነት ሓደሽቲ ቴክኖሎጂ ኣሎ ንኣብነት እቲ ንግዳዊ ትካልካ ናይ ኢንተርኔት ነገራት ተጠቂሙ እንታይ ክገብር ይኽእል ኦንላይን ክሸይጥ ይኽእል ክልውጥ ይኽእል ድዩ ንዓማዊልካ ብክሬዲት ካርድ ክተኽፍሎም ትኽእል ዲኻ ብዙሕ ነገራት ምስ ቴክኖሎጂ ምስቲ እንታይ ዓይነት ዕድላት ኣለዎ ኣብ ቴክኖሎጂ ነቲ ትካልካሲ ወይ ነቲ ትደልዮ ዘለኻ ቢዝነስ ከሳልጠልካ ዝኽእል بدحريو تي سوشيو كالتشورال لنا جيت بوبوليشن ديموغرافي لعبنات من اسيات تبوزحو كباب ندحر كوينو ساتهم ددليو نغرات نتايو عبيت تبوزحو ندحر كوينو نتاي ددلي تقصر حزبي داوسخ دي دخيد دولو نداغورالي دخيد دولو حجزيا داصبنا ياون كاين خلينا نابتا تكالنا لعبنات ኣብ ሓንቲ ከተማ እንድሕር ኮንካ እታ ትካል ክትከፍታ ትደሊ ዘለኻ ዝኾነ ዓይነት ትካል ክኸውን ይኽእል እዩ ክንደይ ሰብ ኣሎ እቲ ንስኻ ትደልዮ ዘለኻ ዓሚል ኣሎ ድዩ ኣብቲ ከባቢ እቲ ቁጠባዊ ትሕስኡ ኸ ከመይ ይመስል እቲ ትነብረሉ ዘለኻ ከተማ ኸ እንታይ ዓይነት ሕግታት ኣለዎ ምዝተፈላለየ ሕጂዝታት ብምሉኡ ኣብ ግምት ክንእትዎ ኣለና እቲ ሌጋል ክንብል ከለና ሕጂ እዚ ዳይ ብኸመይ እቶም ተወዳደርቲሲ ብኸመይ ይወዳደሩ እቲ ናይ ውድድር መንፈስ ብኸመይ ንኣብነት ሕጂ ኮፒራይት ኣሎ ብዙሕ ነገራት ኣለና ኣብዚ ማለት እዩ ምስ ጥዕናን ውሕስነት ሰራሕተኛታት እንድተተሓሓዘ ነገራት ኣሎ እንታይ ዓይነት ሕግታት ይደድሊ ወይ ከዓ ምስ ፕሮዳክት ሴፊቲ ክንብል ከለና ሕጂ ምስቲ ነፍርዮ ነገራት ጥዕንኡ ወይ ከዓ ብቕዓቱ ነረጋግፀሉ መንገድታት ብኸመይ መንገዲ ኣሎ ሰርቲፊኬት ወሃበካ ክእል ንኣብነት ኣብ ሓደ ትካል ናይ መንግስታዊ ትካል ከይድካ ከምዚ ሸይጥ ስለ ዘለኹ ብቕዓቱ እስከ ኣረጋግፁለይ ስለዚ ናይ ብቕዓት መረጋገፂ ወረቐት እውን የድልየካ ማለት እዩ ሕጂ ብምሉኡ እዚ እቲ ማክሮ ኢንቫይሮንመንት ንብሎ ማለት እዩ ፖለቲካዊ ቁጠባዊ ማሕበራዊ ቴክኖሎጂካዊ ከባቢያዊ ሕጋዊ زينتن عبيت نجارات مالتي حجي زي عبيت نجارات ناب حجي كمتي تعابي أكبابر إنا لنا بدحرينا بين أتول لنا حج مالتي نابتا إندستري ناتنا أتول لنا مالتي جبتي إندستري ناتوخا حيالات بأتاتات له جيت ويكا حيال دخونه بأتاتات ويكا كنفولت زلنا نجارات له جيب زي أبز كنريان قلينا نابنت تي نعتو زلنا عداقة ويكا تنعتو زلنا إندستريسي بقليلو دخونه سب كأتو دخل دي بقليلو خاطو ندحر دخل كوينو انتاي مالتي نابنت سوبر ماركت كله سب خفت ندحر دخل كوينو انتاي مالتي جزتي potential entrance مالتنا is threat of entry بقليلو خاطو سب كاطو يخل ديو ويسي بستفعل على مخنياتات بقلطيفو حدا دخونه اوفاري وي كازخونه حساب على النسبه سب كاطو زي كليو إذا حاجة potential threat مالتي بدحريو suppliers نعنا نابن ترى نجارات مسرحنا قد شيء ندحر ندل على ناخينا توم نعنا دقربوا لنا أقربت مالتنا توم أقربت خنت عينة حيل اللهم نابنت كلتا أقربت رايح ندحر كوينهم بزح مرات استاتي بالكان مالتي بزح حتى أقربتي نابنت بيت مقبل ندحر كوينوسي كاب سوبر ماركت كيت كاخت جزء تخيل كاب تدلي كاترا نجارات مالتي وحمل ديو دنش ديو كوميدارا ديو شغورت ديو
ካብ ተፈላለየ ሱፐር ማርኬታት ከይድካ ክተምፅኦ ትኽእል ኢኻ ወይ ከዓ ብቐጥታ ካብ ሓረስቶት ከይድካ እውን ክትዕድጎ ትኽእል ኢኻ እንድሕር ኣማራፂ እንድሕር ደይብልካ ግን እቲ ሓይሊ ናይቶም ኣቕረብቲ ጥረ ነገራት ድዩ ንዓኻ ዘድልየካ ነገራት ዘቕርቡሲ እቲ ሓይሊ ናቶም ኣዝዩ ብርቱዕ እንድሕር ኮይኑ ደምፅኦ ፀቕጢ ኣሎ ኣባኻ ማለት እዩ ምክንያቱ ናይ ዋጋ ናይ ኣብ ደስ ዝበለካ ግዜ ናይ ኣቑሑት ናይ ምርካብ ንጥረ ነገራት ናይ ምርካብ ተኽእሎኻ ይውሕድ ማለት እዩ ዳሕራይ እቶም ዓደግቲ ሕጂ ንመን ኢኻ ትሸጦ ሕጂ ንብዙሓት ሰባት እንድሕር ትሸጦ ኮንካ እቲ ወይ ከዓ ብዙሓት ዓማዊል እንድሕር ኣለውካ ኮይኖም እቲ ሓይሊ ናይቶም ዓደግቲ ብኡ መጠን ይጎድል ማለት እዩ እንድሕር ክልተ ሰለስተ ትካላት ጥራሕ እንድሕር ንክልተ ንሰለስተ ትካላት ጥራሕ እንድሕር ትሸይጥ ኮንካ ግን እቲ ሓይሊ ናይቶም ዓደግቲ ናትካ ኣቑሑት ትዕድጉ ሓይሎም ብርትዕ ዝበለ እዩ ማለት እዩ ስለዚ እቲ ናይ ምውጋይ እቲ ናይ ክንደይ ክተፍሪ ከም ዘለካ ገለምንታት ክሳብ ክንዱ እዮም ዝኸዱ እቲ ሓይሊ ናቶም ብርቱዕ ማለት እዩ ብድሕሪኡ እቲ ትረት ኦፍ ሳብስቲቲዩትስ እዚ ከዓ ናይቶም ተመላላእቲ ወይ ከዓ ተተኻኻእቲ ነቲ ናትካ ዓይነት ፍርያትሲ ብቐሊሉ ክትካእ ዝኽእል ድዩ ንኣብነት ሻሂ ምስታይ እንድሕር ፀሊእካዮ ቡን ክትሰቲ ትኽእል ኢኻ ቡንን ሻህንሲ ተተኻኻእቲ እዮም ማለት እዩ ብካልእ ኣዘራርባ ቢራ እንድሕር ፀሊእካዮ ዋይን ክትሰቲ ትኽእል ኢኻ ስለዚ ተተኻኻእቲ እዮም ማለት እዩ ሕጂ ተተኻኻእቲ ዓይነት ኣቑሑት ዘለዎ ኢንዳስትሪ ወይ ከዓ ዕዳጋ ተኣቱ እንድሕር ኣለካ ኮንካ እንታይ ዓይነት ነቶም ንዓኻ ብቐሊሉ ክትክኡኻ ዝኽእሉ ዓይነት ኣቕረብቲ ወይ ከዓ ፍርያት ብኸመይ መንገዲ ክትከላኸሎም ትኽእል ብኸመይ መንገዲ ክሳይ እዚ ሕጂ ብሙሉ ሓበሬታ የድልየካ እዩ እዚ ሓበሬታታት እዚ እዩ ከዓ ዳሕራይ ናብቲ ዕዉት ዝኾነ ንግዳዊ መስርሕ ወይ ከዓ ፈሊጥካ ተኣትዎ ማለት እዩ ፈሊጥካ ንክትኣቱሲ ብውሕዱ እዚ ዓይነት ማይንድ ሴት ወይ ከዓ እዚ ዓይነት ኣተሓሳስባ ይሕግዝ እዩ ማለት እዩ ሕጂ ብዚ ብተፈላለየ መንገዲ ክሳይ ጌርናዮ ኣለና እንታይ ዓይነት ሓበሬታ ኢና ብዛዕባ ትሬት ኦፍ ኤንትሪ ገለምንታት ገለኢልናዮ ዘለና ብዙሕ ዓይነት ሓበሬታታት እዩ ደድሊ ግን ንዓኻ ደድልየካ ጥራሕ ወሲድካ እውን ክትከይድ ትኽእል ኢኻ ማለት እዩ ኣብዚኣ ሓደ ነገራት ኣሎ ንኣብነት እቲ ትሬት ኦፍ ኤንትሪ ኢልናዮ ዘለና ድኾነ ሰብ ወይ ከዓ ድኾነ ሓሳብ ኣለኒ ወይ ከዓ ካፒታል ኣለኒ ኢሉ ከኣትዎ ዝኽእል ድዩ ወይ ከዓ ፍሉይ ክእለት የድልየ እዩ ወይ ከዓ ስኻ ጥራሕ ትውንኖ ዕቑር ፍልጠትን ዕቑር ክእለትን ኣለካ ወይ ከዓ እቲ ስኻ ትነብረሉ ዘለካ ከባቢ ደፍቅደልካ ነገራት ኣሎ ሕጂ እዚታት ኣብ ግምት ክትእትዎ ኣለካ ሕጂ እቲ ካፒታል ድዩ ደድሊ እቲ ናይ ምክፍፋል ነገራት ድዩ ደድሊ እዚታት ኩሉ ኣብ ግምት እንዳእተኻ ክትሪኦ ትኽእል ኢኻ ስለዚ እዚአን ተን ክሳይ ማለት እዩ ሕጂ ኣብዚኣ እታ ኮምፒቲቲቭ ራይቨለሪ ወይ ከዓ እቶም ምሳኻ ዝወዳደሩ ዓይነት ትካላት ኣዝዩ ፅዑዕ ዝኾነ ውድድር ድካየደሉ ኩነታት ሓደ ኩነታት ኣብ ግምት ክንእቱ ንኽእል ኢና ንኣብነት ኩሎም ቶም ተወዳደርቲ ሓደ ዓይነት ሓይልን ሓደ ዓይነት ክእለትን ሓደ ዓይነት ፍልጠትን ሓደ ዓይነት ብቕዓት ዘለዎ ፍርያትን ደፍርዩ እንድሕር ኮይኖም እቲ ውድድር ሓያል ይኸውን ማለት እዩ ምክንያቱ ማዕረዮም ስለዚ መን ሓይሉ ወፀ ክኸውን ክእል ወይ ከዓ ዝሑል ዕዳጋ እንድሕር ኮይኑ ደይዓቢ ዕዳጋ እቲ ዓይነት እቲ ቁፅሪ ናይቲ ሸማታይ ፍሉጥ እንድሕር ኮይኑ እውን ኣብዚ ነታ ደላ ሕምባሻሲ ኩሎም ቶም ኣብታ ዕዳጋ ዘለው ተወዳደርቲ ክቆርስዋ ደልዩ ማለት እዩ ስለዚ ኣብዚ እውን ሓያል ዝኾነ ውድድራት የጋጥም እዩ ማለት እዩ ዳሕራይ እቲ ፊክስድ ኮስት ወይ ከዓ እቲ ቀዋሚ ወፃኢታት ናይቲ ተኣትዎ ዘለካ
ዓይነት ቢዝነስ ልዑል እንድሕር ኮይኑ ክትወፅእ ኣይትኽእልኒ ኢኻ ማለት እዩ ንኣብነት ገዛ ከፊትካ ገዛ ማዓት ማሽነሪታት ተኺልካ ተኣትዎ ዕዳጋ ወይ ከዓ መስርሕ እንድሕር ኮይኑ ብቐሊሉ ኣትው ኢልካ ውፅእ ትብለሉ ትኽእል ኩነታት የለን ማለት እዩ እዚ እውን እጂ ኩሎም ቶም ድወዳደሩ ዘለዉ ትካላት ከዓ ከምኡ ዓይነት ኩነታት እንድሕር ኣለዎም ግድነት ክሳብ መወዳእታ እቲ ውድድር እንዳሓየለ ይኸይድ ማለት እዩ እዚኣታ ናይ መወዳእታ እታ ማርኬትስ ኣር አንዲፈረንሺየትድ ወይ ከዓ ብዙሕ ክትፈላለዮ ዘይትኽእል ዓይነት ኣቑሑት ወይ ከዓ ኣገልግሎታት እንድሕር ኮይኑ ወይ ከዓ ናይቲ ሓደ ሲ ካብቲ ሓደ ይበልፅ እዩ ክትብሎ ዘይትኽእል ዓይነት ኣቑሑት ወይ ከዓ ኣገልግሎታት እንድሕር ኮይኑ ኣብዚ እውን ኣዝዩ ሓያል ወይ ከዓ ፅዕፅዕ ዝኾነ ውድድር ከጋጥም እዩ ማለት እዩ ስለዚ እዚታት ኣብ ግምት እንዳእተና ንኸይድ ሕጂ እቲ ኢንዳስትሪ ምስ ወዳእና እዚኣ ቁሩብ ክሰግራ እየ ብዙሕ ኣገዳስነት የብላን ብድሕሪኡ ናብቲ ስዎት ኣናሊሲስ እዚ ሕጂ ብርትዐ እዚኣ ብርቱዕ ጎኒ ማለትና እዩ እዚኣ ድኹም ጎኒ ዛ ዊክነስ እዚኣ ኦፖርቹኒቲ ዕድላት እዚኣ ኸ ትረት ሓደጋታት እዚአን ከዓ ኣብ ግምት ክንእትወን ኣለና ሕጂ እዚ ብዙሕ ነገራት ኢና ኣብ ግምት ንእትዎ እንታይ ዓይነት ብርትዐ ኣለና ንኣብነት ፅቡቕ ሽም እንድሕር ኣለካ ኮይኑ ወይ ከዓ እቲ ናትካ ህቡብነት እንድሕር ኮይኑ ሕጂ እዚ ብርትዐ ኢኻ እዩ ቴክኖሎጂ ብቐሊሉ ክትጥቀም እንድሕር ትኽእል ኮይንካ እዚ ብርትዐ ኢኻ እዩ እንድሕር ብሕሱር ክተፍሪ እንድሕር ትኽእል ኮይንካ እዚ እውን ብርትዐ ናትካ እዩ እንድሕር ቁሩብ ትናትካ ወፃኢታት ኣዝዩ ልዑል እንድሕር ኮይኑ ወይ ከዓ ብቐሊሉ ልዑል ዓይነት ዕዳታት ወይ ከዓ ዴት ወይ ከዓ ብዙሕ ኢንተረስት ሬት እንድሕር ትኸፍል ኮይንካ እዚታት ከዓ ድኻማትካ ማለት እዩ ድሕራይቲ ዕድላትካ ኣብ ግምት ክንእትዎ ኣለና ተነኣትዎ ዘለና ዕዳጋ ሲ ንድሕሪትን ንቅድሚትን ከኺደና ይኽእል ድዩ እቲ ቨርቲካል ኢንቴግሬሽን ማለትና እዩ ንኣብነት ቤት ምግቢ ከፊትካ ባዕልኻ ነቲ ጥረ ነገራት ክተፍርዮ ትኽእል ዲኻ ከምኡ ዕድላት ኣለካ ዶ ትሓስብ ትኽእል ኢኻ ኩሉ ግዜ ኮሚደረ ሽጉርቲ ባዕልኻ ጥራሕ እንዳፍረኻ ባዕልኻ እንዳገዛእካ ካብ ነቲ ቤት ምግቢ ምክያድ ሕርሻ ክትገብር ትኽእል ዶ ተወዳደርቲ ወይ ከዓ ኣብ ጎንኻ ዘለዉ ካልኦት ንኣሹ ድኳናት ድዩ ብሓፂሩ ክተስፍሖ ትኽእል ዶ እንታይ ዓይነት ናይ ምስፋሕ ዕድላት ኣለካ ብድሕሪኡ እቲ ሓደጋታት ትበልናዮ ዳርጋ ኣብቲ ክሳይ ኣቲና ኢና ኣብ ምስ ፖለቲካዊ ምስቲ ቁጠባዊ ምስቶም ዓበይቲ ነገራት እዚኦም ከዓ ከም ኣዝዮም ከገድሱና ዘለዎም ሓደጋታት ኢልና ክንሪኦም ንኽእል ኢና እዚ ዳሕራይ ኣብ ትሕቶን መልስን ምስ ኣተና ክንሪኦ ንኽእል ኢና ግን ታቓል ስዎት ስትሬንግዝ ዊክነስ ኦፖርቹኒቲ ትረት እዚኣ ከዓ እንታይ ማለት ናይ ብርቱዕ ጎኒ ድኹም ጎኒ ዕድላት ሓደጋታት እዚአን ከዓ ኣብ ግምት እዚ ሕጂ ንቢዝነስ ጥራሕ ደይኮነሲ ዋላ መዓልታዊ ሂወትና እውን ክንጥቀመሉ ንኽእል ዓይነት እኩብ ዝኾነ ኣተሓሳስባ ወይ ከዓ ንፁር ዝኾነ ናይ ኣተሓሳስባ መንገዲ ክኸውን ይኽእል እዩ ኣብ መወዳእታ ሕጂ እዚ ብምሉኡ ዝበልናዮ ነገራት ናብ ሓደ ስትራቴጂ ወይ ከዓ ናብቲ ንደልዮ ንፁር ዝኾነ ዕውት ዝኾነ ንግዳዊ ምንቅስቃስ ንምእታው ወይ ከዓ ነቲ ንገብሮ ንግዳዊ ምንቅስቃሳት ሲ እንዳደፋዕናዮ ንክንከይድ እንዳዓበና ንክንከይድ ዝሕግዘና ነገራት እዩ ሕጂ ብከምኣ ንወዳእያ እሞ ንሕጂ እዚኣ ክሳይ ንግበራ ብድሕሪኡ ነዚ ኩሉ ተዛረብናዮ ነገራት በቲ ናይ ሓፂን ምፍራይ ወይ ከዓ ስቲል ፕሮዳክሽን ኣብኡ ሲ ብኸመይ ንሪኦ ንኽእል እዚ ክንዛረበሉ ዝፀናሕና ነገራት ብጭቡጥ ሲ እንታይ ይመስል ቁሩብ ኣብቲ ኬዝ ስታዲ ክንኣቱ ኢና ዳሕራይ ኣቤል ተኸስተ እታ ኣንሚዩት ጌርካ ኣለኻ ቪድዮ ክፈታ እሞኒ ሕቶኻ ኣቕርብ ሕቶ እንታይ እቲ ዝበዝሐ ብድሆታት ደጋጥመና ኣብ ምሁራት ኤርትራውያን ይኹን ዋላ ኣብ ካልኦት ሓደ ሰብሲ ሓደ ፕሮዳክት የፍርሞ ለሰይ በቲ ናቱ ሞያ ድሕሪኡ ነቲ ፕሮዳክት ግን
formulate ገይሩ develop ምስ ገበሮ ኣብ marketing ክበጽሕ ብዙሕ ሰብ ዕንቀፍ ሕጂ ለሰይ formulation ሃሊካ ተን ዓበይቲ ካምፓኒታት ከላይቶም corporate ነትናትካ formulation እንክዕድግዎ ድደልያ ሕጂ ሰባሲ ከመይ ገይሩ ሓደ ሰብ ንሓደ product develop ምስ ገበሮስ ኣብ ማርኬት ኣቱ ለሰይ ካፒታል ክሓፅሮ እዩ ካልእ ነገራት እውን ኣለዎ ሕጂስ ብዛዕባ እዚ እንታይ ክትብለና ትኽእል net product ሰርሖ እውን distribute ክትገብሮ co-manufacturing ክደሊ ገለ ብዛዕባ እዚ ታስ እንታይ ክትብል ትኽእል እቲ ዘሎ ብድሆታስ ከመይ ጌርና ክንሰግሮ ንኽእል እያ ተሕተይ ይቐኒለይ ባትታ እዚኣ ፅብቕቲ ሕቶን እያ ሕጂ እሱ ኮይ ሕጂ ኣብቲ ክሳይ ክንኣቱ ከለና ሲ ብዙሕ ሓሳባት ክህልወካ ይኽእል እንድዩ እቲ ቀንዲ ኣገዳሲ ነገር ግን ኣብ መወዳእታ ነቲ ዘፍረኻዮ ነገርሲ ናብ ዕዳጋ ወሪዱ ተሸይጡ ንዓኻን ነቲ ስኻ ትደልዮ ነገራትን መክሰብ ወይ ከዓ ኣታዊ ምርካብ እዩ ሕጂ እታ ዝሓሸት ነገር ነቶም ካብቶም ሓሙሽተ ድበልናዮም ዓደግቲ ሳፕላየርስ ባየርስ ገለምታት ገለ ዝበልናዮም እሳቶም ኣገደስቲ ባእታታት እዮም ኣብዚ ማለት እዩ እቲ ብንእሽተይ ክትጅምር ትኽእል ኢኻ ከም ኒሽ ማርኬት ወይ ከዓ ንኣብነት ኣብዚ ግዜ እዚ ሲ እቲ ዘሎ ፀጋታት ናይ ኦንላይን ወይ ከዓ እቲ ማሕበራዊ ሜድያ ንኣብነት ንባዕሉ ክንጥቀመሉ ንኽእል ኢና ተወሳኺ ኣብቲ ዕዳጋ ዘለዉ ነቲ ናትካ ፍርያት ክገዝእዎ ከከፋፍልዎ ዝኽእሉ ትካላት ሓደ ብሓደ ክትፈልጦም ኣለካ ሕጂ እቶም ዓበይቲ ዝኾኑ ትካላት ብዙሕ እውን ኣይግደሱልካን እዮም ሕጂ ናብ እንታይ ትኸይድ ማለት እዩ ናብቶም ካልኣይ ደረጃ ሳልሳይ ደረጃ መርገፂ እግሪ ትረኽበሉ ዓይነት ኣገባባት ምፍጣር የድሊ ሕጂ ብቐጥታ ናብ ዓብ ነገራት ናብቶም ዓበይቲ ትካላት እቶም ባየርስ ዝበልናዮም ሳቶም ቁርብ ከሸግሩ ስለ ዝኽእሉ ክሳብ እግርኻ ተኺልካ እቲ ፍርያት እውን ብብቕዓቱን ክሳብ ዝልለ ግዜ ክወስድ ይኽእል እዩ ካልእ እንታይ ክትገብር ትኽእል ጆይንት ቬንቸር ኣሎ ንኣብነት እዚ ሕጂ እንታይ ማለት እዩ ተሻሪኽካ ምስራሕ ማለት እዩ ሕጂ ካብ ብቐጥታ ክሸጠልኩም እየ ክትብሎ እስከ ጆይንት ቬንቸር ንግበር ወይ ከዓ ፍራንቻይዝ እሱውን ድሓሸ እዩ ብፍላይ ነዚ ንሓድሽ ክመፅእ ዝደሊ ኣፍራይ ወይ ከዓ ዓዳጊ ጆይንት ቬንቸር ሓደ ኣዝዩ ኣገዳሲ ወይ ከዓ ብቐሊሉ ወይ ቅልል ዝበለ መንገዲ ክኸውን ድኽእል ክስታይ እዩ ካልእ እታ ኒሽ ማርኬት ዝበልክዋ ንተወሰኑ ንኣብነት ሕጂ እቲ ናብ ዓብ ዕዳጋ ኣቲኻ ክሳብቲ ክሳይ ከዓ ተላልዮ ገለመልታት ገለ ግዜ ዝወስድ ነገር እዩ ድሕር ናብ ፅብብ ዝበለ ዕዳጋ ወይ ከዓ ናብ ፅብብ ዝበለ ናብ ውሑዳት ዓማዊል ፎካስድ ኮይንካ እንድሕር ከይድካ ግን ክሳይ ክትገብር ትኽእል ሕጂ ኣብቲ ማርኬቲንግ ብዙሕ ነገራት ኣሎ ማውዝ ቱ ማውዝ ኣሎ ወይ ከዓ ኣፍ ብኣፍ ወይ ከዓ ብኦንላይን ማርኬቲንግ እውን ክትከይድ ትኽእል ኢኻ እቲ ተስፋ ምቁራፅ ኣየድልን እዩ ግን እቲ ክግበር ድከኣል ቅልል ብዝበለ መንገዲ ክትከዶ ትኽእል ኢኻ ሕጂ እታ ጆይንት ቬንቸር ሓንቲ እያ ካልኣይ ነቶም ካልኣይ ሳልሳይ ደረጃ ዘለዉ ዓይነት ትካላት ኣለሊኻ ምስኣቶም ክትሰርሕ ምፍታን እያ እታ ሳልሰይቲ ከዓ ኒሽ ማርኬት ወይ ከዓ ፅብብ ዝበለ ማርኬት ብቐሊሉ ብዙሕ ወፃኢታት ዘይትገብረሉን ቀልጢፍካ ሽም ረኺብካ ክትዓብየሉ ትኽእል ነገራትን ብምትኳር ክኽየድ ከኣል እዩ ሕጂ እታ ዳልያ ድነበርኩ እታ ናይ ይረኣይ ኣሎ ድዩ ጃክ የስ ሕጂ እቲ ናይ ዕዳጋ ስቲል ምክንያቱ እቲ ሓፂንን ስቲልን ድብል ቁርብ ፍልልይ ኣለዎ እንድዩ ሓፂን ክንብል ከለና እቲ ዳርጋ ተመስርሐ እዩ ግን
ستيل كنبل كلنا جن أزيو ناب ودو مسرح دخده عينة حتين إنا نزارب زلنا مالتي يجي حجي تي داغاني حتين نسفالالي نغرات كبستقم ردو كوينو نهنص علنا نمكاين علنا نمغعاز لنا نانرجي ويكا نصعات متعاللي نماشينري نسفالالي نغرات عينت زخون دفريلي حجتي ماكرو انفايرمنت كاب عابي نابني الشيء زبلنا نغرات مالتيو تي global economic geopolitical حجت انتاي مالتنا ايزي تي economy يعبدي دولو يغودل دي دولو تي climate change بخمي يتصولون حدا حاتين زفر تكال حجي ناب هيدروجين عينت قصنان قيدا لنا كاب فحم كاب معدنا وفحمن كاب ازيوم عبيتي اوتونات ويكا مسرح اوتونات ناب ناشتون ناب هيدروجين ويكا ناب كالئ نخيد علنا urbanization ويكا مسفحفح ناي كتماتات ابزخات ديموغرافيك and social change ساب على اوروبا ندحرينايو سب دا ارغه دا وحده خيد اب على افريقيا خاتي قصر من اسيات ندا الحاله تي كتماتات ندا سفح خيد حجتي ميجا ترندز ويكا تي ماكرو انفايرمنت نبلو ناي حاتين ويكا اب حاتين مفراي اب حاتين مكففال اب حاتين ديستريبيوت مغبار زساتف تكال ويكا زخيد بعل تكال ازيتات نغرات الو مالتيو حجتي توم حمش حيالات قسات ويكا 5 فورسز الى دار اخوم توم ناي مئتاو نابنت حجتي بقليل وقت تخيليها تي ناي حاتين مفراي التكنولوجي له تكنولوجي فلوتي بقليلون كتعطو تخيليها تدلي بزح كابيتال يدليكا مالتي توم سابلايرز كنبل كلنا توم عبيتي سابلايرز ناي رو ماتيريال ويكات ناي تي ايرون اور كنبل كلنا حجزي تي معدن او حاتين مالتناي معدن او حاتين معدن او حاتين دفريو هاجرات فلوتاتيوم توم تكالاتون فلوتاتيوم ريو تينتو ناي استراليا لو بي اتش بي بيلتون وناي استراليا لو بدحريو بعل فاليز بحالو ناي برازيل لو ناي تشاينا لو ساتو بجا عبيت تكالاتيوم حيلوم كازيوم كحيالاتيوم بدحريو تي سابستيتيوت تريت اوف سابستيتيوت ويكا متكات عن حاتين كنبل كلنا زتفعل نغرات علنا الومنيوم الو بلاستيك الو ابز غيزي زخا حدش ويكا زي بي في سي ويكا زي حدش ماتيريال سالو جت تي اندستري قليل ايكونن ويكا حاتين كتكاوني يكالي اتم دغزو خ بعلمنيوم تم عبيت ناي مكاين افريت لو عبيت ناي هنصات تخانا ترتلو وزته بدحريو توم رايفالريس ويكا توم عبيت تكالات ويكا مسمنينا خنوادر ندلدلنا على ارسنال ميتالا لوبزي بوسكو ناي كوريا لو توسن كروب ناي جرمن الو ብዙሓት ኣሎ ኢሚድሮ ናይ ኢራን ኣሎ ናይ ተፈላለዩ ናይ ራሻ ትካላት ኣለዉ ናይ ሓፂን ትካላት ስለዚ እቲ ናይ ኣብቲ ናይ ሓፂን ወይ ከዓ ኣብቲ ናይ ስቲል ፕሮዳክሽን ዘሎ ውድድር ኣዝዩ ብርቱዕ ውድድር እዩ ግን ሕጂ ብርቱዕ ውድድር ኣለዎ ምክንያቱ ሕጂ ተን ሓሙሽተ ነገራት ኣብዚ ድሕሪና ደፍርሕ ዓይነት ኢንዳስትሪ እዩ ንክትኣትዎ በንፃሩ ግን عبيت عدلات زلو اندستري خا نابنت حجي ابز مت 30 عامت سي 7.7 بليون حجي لنا قصرنا اب كل تشحن 5.7 بليون كنكورينا بخال ازراربا بزوح حاصين دهلخ قصر سب كهليو سلازي والاتي اندستري كوا دفرح تخونه ويكا قليل ديكونه وددر زلو تخونه تعدلات خا بزحيو حجتي حاصين امتاي نتقاملو 5% نايتي دفر حاصين اب ترانسبورت يزخيد 2% ناب زبعل فريج محصب واشين ماشين ويكا تفعلاليو ب 12% ناب ماكاين مفراي يزخيد 16% زتفعلالي ناب ዝተፈላለዩ ሜካኒካል ኢኩዊፕመንት ወይ ከዓ መሳርሒታት ቡልዶዘር ክኸውን ክእል ትራንስካቫተር ክኸውን ክእል
ተፈላለየ ነገራት ማለት እዩ ብድሕሪኡ ነቲ ሜታል ፕሮዳክትስ ካብ ማንካ ፋርኬታ ኣትሒዝካ ክሳብ ተፈላለየ ነገራት ኢና ንኸይድ ብድሕሪኡ ሓፂናዊ ወይ ከዓ ኤሌክትሪካዊ መሳርሒታት ኣለና ብዓቢኡ ትደዓበየ ሓፂን ደህልኽ ድማ እቲ ናይ ህንፃ ወይ ከዓ እቲ ናይ ህንፃ ሴክተር ወይ ከዓ ኣካል እዩ ማለት እዩ ስለዚ ኣብ 2019 ንኣብነት 1.7 ቢልዮን ሜትሪክ ቶን ጠለብ ናይ ሓፂን ነይሩ እዚ ሕጂ እቲ ጠለብ ማለትና እዩ ሕጂ ናብቲ ጠለብ ንኣቱ ኣለና እቲ እቶም 5 ክሳያት ካርኢና ማለና 1.7 ቢልዮን ጠለብ እንድሕር ኣሎ እቲ ሳፕላይ ከንታይ ይመስል ሳፕላይ ከዓ ክንሪኦ ንኽእል ኢና ኣብዚ ቻይና ትድበዝሕ ሓፂን ደፍሪ እዩ እቲ ዝተረፈ ክፋል ዓለም ከዓ ዳርጋ ፍርቂ ናይቲ ጠለብ ወይ ከዓ ቀረብ ዘፍሪ እዩ ስለዚ እንድሕር 1.7 ቢልዮን ጠለብ ኣሎ ኢልና እቲ ድፈሪ ከዓ ንረኣዮ ኣብዚ እዚ እውን ዳርጋ ናብኡ እዩ ዝኸይድ 1 ቢልዮን 850 ሚልዮን ኣቢሉ ኸይድ ማለት እዩ ሕጂ ብካልእ ኣዘራርባ እቲ ቀረብን ጠለብን ሲ ተማጣጣኒ ዓይነት ዝኾነ ዕዳጋ እዩ ማለት እዩ እዚ ሕጂ እንታይ ደርኤካ እቲ ኣዝዩ ብዙሕ ውድድር ዘለዎ ምክንያቱ እቲ ጠለብን ቀረብን ሲ ዳርጋ ማዕረ እዩ ዝኸይድ ዘሎ ስለዚ ብዙሕ እንድሕር ኣፍሪካ ጠለብ እውን ኣይትረኽበሉን ኢኻ ስለዚ ኣብቲ ክተፍሪ ከለካ ኣብቲ ናይ ምፍራይ መስርሕ እቲ ዋጋታትካ እቲ ኮስት ናይቲ ፕሮዳክሽን ብምሉኡ ኣብ ግምት እቲኻ ክትከይድ ኣለካ ሕጂ እቲ ድበዝሐ ዓለም ወይ ከዓ ድበዝሕ ስቲል ድፈርየሉ ቦታታት ቻይና እዩ ኣብ ኣፍሪካ 2 ሃገራት ጥራሕን ወይ ከዓ 3 ሃገራት ጥራሕን ሓፂን ደፍርያ ንሰን ከዓ ግብፅን ሳውዝ ኣፍሪካን እየን ሕጂ ብዚ እንድሕር ርኢናዮ እቲ ኢጅፕት ዳርጋ ክሳብ 7.3 ክሳብ 8 ሚልዮን ኸዱ እዮም ሳውዝ ኣፍሪካ ከዓ ክሳብ 5-6 ሚልዮን ኸዱ እዮም እቶም ካልኦት ኣፍሪካ 3.8 ጥራሕ እዩ ሕጂ ዳርጋ ክሳብ 16-17 ሚልዮን ቶን ንዓመት ይፈሪ ክንድኡ እንዳፈረየ ከሎ ግን ትጠለብ ከዓ ንረኣዮ ትጠለብ ግን 36 ሚልዮን እዩ ወይ ከዓ ናብዚ እንድሕር ርኢናዮ 36 ሚልዮን ቶን ከዓ ጠለብ ኣሎ ሕጂ እቲ ጠለብን ቀረብን ሲ ኣይወዳደርን ደሎ ኣብቲ ናይ ኣፍሪካ ማለት ሕጂ ብካልእ ኣዘራርባ ድሓሸ ኣብ ኣፍሪካ እቲኻ ሲ ሓፂን ኣፍሪካ ናይ ምሻጥ ዘለካ ተኽእሎ ፅቡቅ እዩ ማለት እዩ ሕጂ ብኸመይ ንፈልጥ ክሳብ ክንዲዚ እቲ ድፈርን እዚ እዩ እቲ ጠለብከ ብኸመይ ክንፈልጦ ንኽእል ሕጂ ነብሲ ወከፍ ሰብ ክንደይ ሓፂን ይህልኽ ወይ ከዓ ክንደይ ኮንሱም ገብር እዚ ሕጂ ክንፈልጦ ንኽእል ኢና ኣብ ግብፂ ንኣብነት ክሳብ 103 ሚልዮን ክሳብ 103 ኪሎ ኣብ ብሓፈሻ ኣብ ኣፍሪካ ከዓ ክሳብ 27 ኪሎ ነብሲ ወከፍ ሰብ ሓፂን ይህልኽ ማለት እዩ ኣብ በዓል ኣውስትራልያ በዓል ጀርመን ድሕር ኬድካ ከዓ ክሳብ 200 ገለን ኣብ በዓል ኣውስትራልያ ድሕር ኬድካ ክሳብ 444 ሕጂ እቲ ኣብዚ ናይ ኣፍሪካ ሲ ብዙሕ ካብ 27 ክሳብ 444 ደሎ ፍልልይ ሲ ኣዝዩ ናይ ሰማይን ምድርን እዩ ብካልእ ኣዘራርባ ትጠለብ ከም ዘሎ የርኤካ ኣሎ ማለት እዩ ብዚ ሕጂ ብተወሳኺ ብናይ ነብሲ ወከፍ ሰብ እውን ክንሪኦ ንኽእል ኢና ኣብ ኢትዮጵያ ንኣብነት ክሳብ 8 ኪሎ ሓደ ሰብሲ ክሳብ 8 ኪሎ ሓፂን ንዓመት እዩ ኮንሱም ዝገብር ክሳብ ኣብ በዓል ካናዳ እንድሕር ሪኢኻዮ ከዓ በዓል ወዲ ፍሱሕ ዘለዎ ማለት እዩ 347 ኪሎ ቅሳ ይገብሩ ሕጂ እቲ ማርኬት ሲ ብኸመይ ኣናላይዝ ንገብሮ ኣለና እዚ እንዳተሓሓዝኩሞ ኺዱ ሕጂ እንድሕር ከምኡ ኮይኑ ኢምፖርት ኤክስፖርት ከዓ ክህሉ እዩ ማለት እዩ ምክንያቱ ገሊአን ብዙሕ ጠለብ ኣለዎን ግን ውሕደ ፍርያ ገሊአን ከዓ ብዙሕ ፍርያ እቲ ጠለብ ግን ኣይመጣጠን ስለዚ እቲ ኢምፖርት ኤክስፖርት ንሪኦ ኣብዚ ናይ ኣፍሪካ ሕጂ ካበይ ናይ ኢምፖርት ንገብር ክንሪኦ ንኽእል ኢና ካብ ኤውሮጳዊ ዩኒዮን ካብ በዓል ራሻ ካብ በዓል ኣሜሪካ ካብ በዓል ቻይና ዳርኣናዮ ክንከይድ ንኽእል ኢና
اجي بدحريو تي واغاتات ون اب قمت كنتو نخلينا ماس ابيناي اوانيو تي واغاتات ناي حصين انت عينت واغا ابيناي هاجر ابيناي بوتا imported you exported you FOB free on board you saved you ብዙሕ ነገራት ኣሎ ምስኡ ክሳይ እንዳገበርና ንኸይድ ማለት እዩ ሕጂት እቲ ዋጋታት ክንሪኦ ንኽእል ኢና ኣብዚ ካብ ዝተፈላለየ ምንጭታት ኢኻ እቲ ሓበሬታታት ትረኽቦ ንኣብነት እዚ ዝሓለፈ ሰሙን 25 ጃንዋሪ 21 ኣብ ኣሜሪካ እዚ ሆት ሮልድ ኮይል ወይ ከዓ ናብ ዚንጎ ንዚንጎ መስርሕ ዝኸውን ክሳብ 1037 ዶላር ንሓደ ቶን ነይሩ ኣብ ናይ ቴንዲኖ ናይ ተፈላለየ ነገራት ከዓ ዋጋታቱ ክንሪኦ ንኽእል ኢና ሕጂ እንታይ ንምባል እዚታት ኣምፅዮ እቲ ማርኬት ኣናላይዝ ክትገብር ከለኻ ካብ ዓቢ ትጅምር ካብ ዓቢ ጀሚርና ኣለና እቲ ቁጠባዊ ፖለቲካዊ ዲሞግራፊያዊ ክስተያት እንዳርኣናዮ ንኸይድ ኣለና ብድሕሪኡ እንታይ ዓይነት ተወዳደርቲ እዮም ዘጋጥሙኻ እቶም ዓደግቲ እንታይ ይመስሉ እቶም ኣቕረብቲ እንታይ ይመስሉ እንታይ ማለት እዩ ኸዚ ንዓኻ ብድሕሪኡ ኣበየናይ ሴክተር እንታይ ዓይነት ዕዳጋ ኣሎ ክትሪኦ ትኽእል ማለት እዩ ብድሕሪኡ እቲ ጠለብ ከመይ ይመስል ኣሎ ትቐረብ ከመይ ይመስል ኣሎ ኣበየኖት ሃገራት ይድፈርድ ኣሎ መን ክህልኾ እዩ እዚ ኩሉ ክሳያት እንዳገበርካ ክትከይድ ከለኻ ሕጂ ካብ ዓቢ ናብ ንእሽተይ እንዳወረድካ ንብሙሉኡ ነቲ ክንዛረበሉ ዝፀናሕና መስራሓት ብጭቡጥ ክተተግብሮን ክትሪኦን ትኽእል ኢኻ ማለት እዩ ስለዚ እቲ ነቶም ብፍላይ ከም ማርኬት ኣናሊስት ኮይንኩም ክትሰርሑ ትደልዩ ወይ ከዓ እቲ ማርኬት ኣናሊሲስ ኣብኡ ኣትዩ ክሳተፍ ንደሊ ወይ ከዓ ነቲ ክምስርቶ ደሊ ዓይነት ትካል ንክጥቀመሉ ዝደሊ ሰብ እታ ቀዳመይቲ ተድሊ እቲ ኣብቲ ናይ ሓፂን መስርሕ ዝዘርኣኹም ተፈላለየ ዓይነት ሓበሬታታት ክሳብ ደቂቕ ኢኻ ትኸይድኖ ሕጂ እቲ ኣናላይቲካል ስኪል ወይ ከዓ ነገራት ካብ ዓበይቲ ናብ ንእሽተይ እንዳዛምድካን እንዳዋሰብካን ናይ ምኻድ ናይ ምምዝዛን ምስ ቁፅሪ ዘለካ ነገራት እውን ኣዝዩ ፅቡቕ ዝኾነ ክእለት የድሊ ካልኣይ ተፈላለየ ዓይነት ናይ ሓበሬታታት ምንጪ ናይ ሓበሬታታት ክትጥቀም ክትክእል ኣለካ ኢምፖርት ኤክስፖርት ዳታ ክኸውን ክእል መንግስታት ዝህብዎ ተፈላለየ ዓይነት ሓበሬታታት ክኸውን ክእል ምስቲ ትካልካ ዝኸይድ ዝቐርብ ወይ ከዓ ፕሮፌሽናል ወይ ከዓ ኣገልግሎታት ናይ ሓበሬታ ኣገልግሎታት ዝህቡ ትካላት ክኾኑ ይኽእሉ ወይ ከዓ በዓልካ ኣብ ጎግል ኣቲኻ እዚ ሕጂ ከሪአኩም ዝፀናሕኩ ናይ ሓፂን ሕጂ ኣብ ጎግል ኖርማል ኣቲኻ ክሳይ ክትገብሮ ትኽእል ኢኻ ብድሕሪኡ ኤክሰል እዚ ምስ ማይክሮሶፍት ኤክሰል ፅቡቅ ጌርና ክንመልኮ ክንክእል ኣለና ተፈላለየ ካልእ ዓይነታት ኣናሊቲካል ቱልስ ኣሎ በዓል CRM ዝበሃል ኣሎ ሴልስ ፎርስ ዝበሃል ኣሎ እዚታት ኩሉ የድልዩ ተወሳኺ ኣዚኻ ፅቡቅ ተዛራባይ ወይ ከዓ ፅቡቅ ኮሚኒኬተር ክትከውን ኣለካ ስለዚ እቲ ማርኬት ኣናሊሲስ ኣዝዩ ገፊሕ እዩ ግን ንሎሚ ኣብዚ ክንውድእ ኢና يغني لنا دكتور أرون باي نتي بلوت زغانة قراربان تحستون مسجنا كادلي باسم ريباورن تقاتلتي ريباورن تقاتلتي ما بزي قاتامي نزيز غربة ينتقام خوينو رقيبكم تكون تسفاني قبر نقاط سهل دما ناي مدبات ريباور زملكت زخونه حتى وريتهم زهلوكم تسدلنا بحر منقد بإيميل repower123@gmail.com لكم تسدد تدخلوا كمتي دكتور أرون زغلت أون زخونه خال حبريتان تلو دايركت لون كونتاكت تقبرو أبتي يوتيوب نقبرو فيديو أو ناي كونتاكت ديتيل كصحفينا مالتي بسترفة بزلكم سلام منكم أبقى تعالى سجام نراقب دحان كله بزودينا لنا
تشاو يغني اللي عنون كابتاز جاك زبلا ندحر فلوي نجار ندحر على خوينو كترخبوني تخوليكم سلازي أتوكيرنا عب وصون نجارات بفلاي تحت ومت عن نبرات حدشتي أفريقيا ويكا حد نجار مسرخب كايوسي داغا ناي مقتاو شجرات علينا بهالنجارات سلازولو ندحر كترخبوني ندحر فاتينكم مو بوسون نجارات ندحر دادلي حاجزات ندحرالو او خنزارارب نخلينا بعد ايوب بعد جاكون سنافات يكونون سلازي تحاجزنا خموتات ناتهم كمعدلات كفطروا ويكا صرحوا الدلينا سبات كن تحاجز نخلينا يغني الله